ከመይ ኣለኹም ክቡራት ተዓዘብትና? ቀንዲ ፍጻመታት ናይዚ ዕለት ሒዝናልኩም መጺና ኣለና። ምክትታልኩም ብኽብሪ ንዕድም። ኩሎም ብኮሮና ቫይረስ ተታሒዞም ዝነበሩ ዜጋታታ ብምሕዋዮም ነጻ ኮይና ኣብ ዝጸንሐት ኤርትራ ክልተ ሓደሽቲ በቲ ቫይረስ ዝተተሓዙ ሰባት ተረኺቦም። ላዕለዋይ ሓይሊ ዕማም ምክልኻል ሕማም ኮሮና ቫይረስ ኤርትራ ኣብ ገምራውን ወካሊ ቅምሶን መርመራታት ድሕሪ ምግባር እቲ ቫይረስ ኣብ ክልተ ሰባት ከም ዝተረኸበ ሎም መዓልቲ ኣብ ዘውፅኦ ሓበሬታ ሓቢሩ። ኣብ ትግራይ ብሰንኪ ለበዳ ኮሮና ቫይረስ ኣዋጅ ዕፅዋ ኣብ ዝተደንገገሉ እዋን መጠን ኣብ ልዕሊ ደቂ ኣንስትዮ ዝፍጸም ዘቤታዊ ጥቕዓት ይውስኽ ኣሎ ተባሂሉ። እቲ ዝፍጸም ጥቕዓት ኣብ ልዕሊ ህጻናት እውን ከም ዝተረኣየ እዩ ዝግለጽ። ኣብ ኢትዮጵያ 49 ሰራሕተኛታት ጥዕናን 16 ተሓጋገዝቲ ሰራሕተኛታትን ብኮቪድ-19 ተለኺፎም ከም ዘለዉ ሚኒስተር ሓለዋ ጥዕና ሊያ ታደሰ ገሊጻ። ዝበዝሑ ካብኦም ኣብተን ኣብ ኣዲስ ኣበባ ዝርከባ ትካላት ጥዕና ዝሰርሑ ምዃኖም እውን ተፈሊጡ። እቲ ሚኒስትሪ ሎሚ ኣብ ዘውፅኦ መግለጺ 142 ተወሰኽቲ ሰባት በቲ ቫይረስ ከም ዝተለኽፉን ሰለስተ ድማ ምማቶም ከም ዘለውን ሓቢሩ። ኣብ ክልል ኦሮምያ ከተማ ነቀምቴ ኣባ ቶርቤ ብዝብል ዝፍለጥ ጉጅለ ብዝፈጸሞ መጥቃዕቲ ሓደ ኣባል ፖሊስ ከም ዝተቐትለ ቤት ጽሕፈት ጸጥታን ምምሕዳርን እታ ከተማ ንቢቢሲ ሓቢሩ። በቲ ሎሚ ቅድሚ ቀትሪ ዝተፈጸመ መጥቃዕቲ ክልተ ኣባላት ፖሊስ ብጥይት ክውቅዑ እንከለዉ፣ እቲ ሓደ ክመውት እንከሎ፣ ካልኣይ ድማ ኣብ ሆስፒታል ክፍሊ ጽኑዕ ክትትል ከም ዝርከብ ሓላፊ ቤት ጽሕፈት ጸጥታን ምምሕዳርን ከተማ ነቀምቴ ኣቶ ምስጋኑ ዋቅጋሪ ተዛሪቡ። ሱዳናውያን ዝኽሪ ጃምላዊ ቅትለት ህዝባዊ ናዕቢ ርእሰ ከተማ ካርቱም ዘኪሮም ውዒሎም። ብ3 ሰነ ናይ 2019 ናዕበኛታት ኣብ ፊት ቀንዲ ቤት ጽሕፈት ሰራዊት እታ ሃገር ተቃውሞታት ኣብ ዘስምዕሉ ዝነበሩ እዋን 100 ካብኦም ብሓይልታት ጸጥታ ምቕታሎም ይዝከር። እቶም ሎሚ ሰላማዊ ሰልፊ ዘካየዱ ደገፍቲ ዲሞክራሲ እቶም ኣስታት 130 ኣብቲ ናዕቢ ዝሞቱ ብጾቶም ፍትሒ ክረኽቡ ጸዊዖም። ፖሊስ ኣሜሪካ ንሓደ ወዲ ኣፍሪቃዊ ዲፕሎማት ብጥይት ቀቲሉ። መንግስቲ ጋምቢያ ነቲ ኣብ ከተማ ኣትላንታ ዝተፈጸመ ቅትለት ግሉጽነትን ተኣማንነትን ብዘለዎ ኣገባብ ክምርመር ጸዊዑ ኣሎ። ሰብ መዚ ጸጥታ ክፍለ ሃገር ጆርጅያ እቲ ወዲ ሓደ ጋምቢያዊ ዲፕሎማት ዝኾነ ግዳይ ኣብ ልዕሊ ኣባላት ፖሊስ ድሕሪ ምትኳሱ ከም ዝተቐትለ ተዛሪቦም። ደቡብ ሱዳን ኣብ ጥቓ ምስ ኢትዮጵያ ዘራኽባ ዶብ ንወታደራዊ ግብፂ ማዓስከር ዝኸውን ቦታ ከም ዘይሃበት ኣፍሊጣ። ግብፂ ምስ ኢትዮጵያ ኣብ ዘዳውብ መሬት ደቡብ ሱዳን ማዓስከር ሰራዊት ክትሃንጽ ከም ዝተፈቐደላ ዝገልጹ ጸብጻባት ክወፁ ጸኒሖም እዮም። ምክልኻል ደቡብ ሱዳን ሎሚ ንግሆ ኣብ ዝሃቦ መግለጺ ግብፂ መደብር ሰራዊት ክትሃንጽ ዝሃብክዋ ፍቓድ የለን ኢሉ። ኣሜሪካን ብምኽንያት ለበዳ ኮሮና ቫይረስ ንዝሓለፉ ልዕሊ ሰለስተ ኣዋርሕ ካብ ገዝኦም ከይወፂኦም ኣሕሊፎሞ። ብ25 ግንቦት 2020 ኣብ ግዝኣት ሚኒሶታ ከተማ ሚኒያፖሊስ ሓደ ጸሊም ኣሜሪካዊ ብፖሊስ ምስ ተቐተለ እቲ ገዝኡ ዓጽዩ ዝነበረ ኩሉ ናብ ኣደባባይ ብምውጻእ ተቃውሞ ከስምዕ ጀሚሩ እዩ። ሓይልታት ጸጥታ ኣሜሪካ ነቲ ኣብቲ ሃገር ተወሊዑ ዘሎ ናዕቢ ንምህዳእ ዝለዓለ ጥንቃቐ ክገብሩ ከም ዘለዎም ደቡብ ኣፍሪቃ ጸዊዓ ኣላ። መንግስቲ ደቡብ ኣፍሪቃ ብዛዕባ ቅትለት ጸሊም ኣሜሪካዊ ጆርጅ ፍሎይድ ኣብ ዘውፅኦ መግለጺ ኣብ ልዕሊ ጸለምትን ካልኦት ጉጅለታትን ዝፍጸም ግፍዕን ኣድልዎን ደው ክብል እውን ጸዊዑ ኣሎ። እምበኣርከስ ክቡራት ተዓዘብትና ነዚ ዕለት ዝተዳለወ መደብ ነዚ ተኸታተልክምዎ ይመስል ነይሩ። ኣብ ኣቀራርባ ናይዚ መደብ ወይ ከዓ ካልእ ሓሳብን ርእይቶን ምስ ዝህልወኩም ኣብ ኮሜንት ጸሓፉልና። ናብ ካልኦት ኣሕዋትና ከዓ ሼር ብምዃን ኣብ ጽሑልና ሓቢርና ዕለታዊ ፍጻመታት እንዳተኸታተልና ኣብ ምስላን ብሂልን ትግርኛ ዘለና ፍልጠት ነዕቢ መልእኽትና እዩ። ክሳብ መወዳእታ መደብና ሓቢርኩምና ስለ ዝጸናሕኩም ነመስገን። ኣብ ናይ ጽባሕ መደብና ዳግማይ ክሳብ ንራኸብ ሰሰናዩ።